ናብ ኤውሮጳ ንምእታው ብሊብያ ዝሓልፉ ኤርትራውያንን ኢትዮጵያውያንን ዝርከብዎም ስደተኛታት ዝተፈላለዩ ሃገራት ኣብ ሊብያ ግዳያት ጾታዊ ዓመጽ ጉዱድ ጾታዊ ንግድን ምስርጣይን ይኾኑ ከም ዘለዉ ውድብ ሕቡራት ሃገራት ኣብ ዘውፅኦ ሓድስ ጸብጻብ ኣመልኪቱ ኣብ ልዕሊቶም ስደተኛታት ዝበጽሕ ርህራሄ ዘይብሉን ስርዓታውን ግህሰት መሰላት መብዛሕትኡ ግዜ በቶም ምስ ሰብ መዚ ሊብያ ርክብ ዘለዎም ዘይሕጋውያን ኣሰጋገርቲ ዝፍጸም ዘሎ ኢሉ ቤት ጽሕፈት ኮሚሽን ሰብኣዊ መሰላት ውድብ ሕቡራት ሃገራት ልኡኽ ድጋፍ ሊብያን 17 ለካቲት 2026 ብሓባር ኣብ ዘውፅዎ መግለጺ ኣብ ሊብያ ዝርከቡ ኢትዮጵያውያን ከምኡ ድማ ኤርትራውያን ዝርከብዎም ስደተኛታት ዝበጽሖም ዘሎ ስቃይ ዘርዚሮም ኣለዉ። እዚ ካብ ጥሪ 2024 ክሳብ ታሕሳስ 2025 ኣብ ዘሎ ግዜ ዝሽፍን ጸብጻብ ክዳሎ እንከሎ ካብ 16 ሃገራት ኣፍሪቃ ማእከላዊ ምብራቕን ደቡብ ኤስያን ዝመጹ ኣስታት 100 ስደተኛታትን ሓተት ዕቑባን ቃለ መጠይቕ ተገይሩሎም። እዚኦም ዜጋታት ኢትዮጵያ፣ ኤርትራ፣ ደቡብ ሱዳን፣ ሱዳን፣ ኬንያን፣ ሶማልያን ይርከብዎም። ኣብቲ ጸብጻብ ተጠቒሳ ዘላ ቃል ምስክርነታ ዝሃበት ንልዕሊ 6 ሰሙን ኣብ ምብራቓዊ ሊብያ ኣብ ቶብሩቅ ኣብ ዝርከብ እንዳ ንግዲ ተኣሲራ ዝጸንሐት ኤርትራዊት ሞት መሓሸኒ ጉዕዞ ሲኦል ነይሩ ክትብል እያ ቃላ ዝሃበት። ዝተፈላለዩ ደቂ ተባዕትዮ ብዙሕ ግዜ ዓሚጾምኒ ክሳብ 14 ዓመት ዝዕድሜን ኣዋልድ መዓልታዊ ክዕመጻውን ርኤየ ክትብል ቃለ ምስክርነታ ሂባላ። እታ ግዳይ ዝኾነት ኤርትራዊት ኣባላት ስድራ ቤታ ካብቲ ዝተታሕዘትሉ ኩነታት ንኽትወፅእ ብዙሕ ገንዘብ ክኸፍሉ ከም ዝተገደዱ እውን ተዛሪባላ። ነዚ ኣብ ልዕሊ ኤርትራውያንን ኢትዮጵያውያንን ዝርከብዎም ስደተኛታት ዝወርድ ዘሎ በደል ኣመልኪቱ ድማ ኦቻ ኣውፂዎ ኣብ ዘሎ ጸብጻብ ኣብ ሊብያ ዝኣትዉ ስደተኛታት መብዛሕትኡ ግዜ ብብረት ምፍራሕ ክወርዶም ብሓይሊ ክተሓዙ ይጭወዩን ካብ ስድሮኦም ይፍለዩን ድሕሪኡ ድማ ናብ ወግዓውን ዘይወግዓውን ዘይሕጋውን መዳጎኒ ማእከላት ይውሰዱ ኣለዉ ክብል እዩ ገሊጹ ዝርከብ። ኣብቲ መዳጎኒታት ንነዊሕ ግዜ ይእሰሩ ብዝወርዶም ስቅያትን ኢሰብኣዊ ኣተሓሕዛን ድማ ንኽፍትሑ ገንዘብ ክኸፍሉ ይግደዱ ብምባል መብዛሕትኡ ግዜ ምስ ናይ መንግስቲ ኣካላት ርክብ ዘለዎም ዘይሕጋውያን ኣሰጋገርቲ ካብቲ ኩነታት ንምኽሳብ ከም ዝንቀሳቐሱ እውን ኣረድዩ። እዚኦም ነቶም ስደተኛታት ናብ ጉዱድ ጾታዊ ንግዲ፣ ጉዱድ ዕዮን፣ ናይ ገዛ ግልያነትን ከም ዘቃልዕዎም እውን ሓቢሩ። ካልኦት ድማ ጾታ መሰረት ዝገበረ መጥቃዕቲ ምስርጣይን ምዝመዛን ከም ዝወርዶም ድማ ኣመልኪቱሎ። ኣብዚ ጸብጻብ ብተወሳኺ ሓንቲ ግዳይ ዓመት ዝኾነት ኤርትራዊ ስደተኛ ኣብ ዝሃበቶ ቃለ ምስክርነት ንሳን መሓዛኣን ከም ዝተዓመጻ ክትገልጽ እንከላ እታ መሓዛኣ ግን ከቢድ ምፍሳስ ደም ስለ ዘጋጠማ ህይወታ ከም ሰኣነት ተዛሪባላ። ብመሰረት እቲ ትካል ኣውፂዎ ዘሎ ጸብጻብ ከዓ እቲ ኣብ ልዕሊ ዞም ኤርትራውያንን ኢትዮጵያውያንን ዝርከብዎም ካብ ዝተፈላለየ ሃገራት ዝመጹ ስደተኛታት ዘጋጥሞም ዘሎ ምስቃይ ዝተፈላለየ ሜላታት ከም ዘለዎ እውን ገሊጹሎ። ገለ ካብቲ ሜላታት ድማ ምህራም፣ ምቅጻል፣ ዝመኸኸ ጎማ ኣብ ሕቖኦም ምንጣብ፣ ብተሪር ገመድ ተኣሲሮም ኣብ ገረብ ምንጥልጣል፣ ኤሌክትሪክ ምትሓዝ፣ ኣብ ገዛ ኣሽሓት ብሓባር ኣሲርካ ውሑድ ምግቢ ብምሃብ ከም ዝጠምዮ ምግባርን ዘጠቓለለ ዓይነት ስቅያት ከም ዘሕልፉ እውን ጸብጺቡ እዩ ዝርከብ። ኣብ ኣዲስ ኣበባ ወግዓዊ ምብጻሕ ዘካየደ ፕሬዝደንት ቱርኪ ረጀብ ጠይብ ኤርዶጋን ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝገበሮ ዘተ ቱርኪ ኣብ ቀርኒ ኣፍሪቃ ሓድሽ ግጭታት ክትርኢ ከም ዘይትደሊ ገሊጹ። እቲ ኣብይ ኣሕመድ ታሪኻዊ ወግዓዊ ምብጻሕ ኢሉ ዝገለጾ ዑደት ረጀብ ጠይብ ኤርዶጋን ቱርኪ ኣብ ዞባ ቀርኒ ኣፍሪቃ ዘለዋ ተገዳስነትን ረብሓታትን ዘመልክት ምዃኑ እዩ ዝግለጽ ዘሎ። ፕሬዝደንት ቱርኪ ረጀብ ጠይብ ኤርዶጋን ኣብቲ ናብ ኢትዮጵያ ዝገበሮ ምብጻሕ ብዛዕባ ኣፍ ደገ ባሕሪ ብዝምልከት ንጋዜጠኛታት ዝኾነ መግለጺ እኳ እንተዘይሃበ ኣብይ ኣሕመድ ግን ምስ ኤርዶጋን ኣብ ዝገበሮ ርክብ ሎጂስቲክ ንዓና ወሳኒ እዩ፣ ኣፍ ደገ ባሕሪ ድማ ኣውራ ኮይኑ ፕሬዝደንት ረጀብ ጠይብ ኤርዶጋን ድማ በዚ መንጸር ግድኡ ንኽጻወት ሓያል ዘርብ ጌርና ኢሉ። ኤርዶጋን ብወገኑ ጉዳይ ኣፍ ደገ ባሕሪ ከየልዓለ እስራኤል ንሶማሊላንድ ዝሃበቶ ኣፍልጦ ንዞባ ቀርኒ ኣፍሪቃ ኣይጠቅምን ኢሉ ክገልጾ እንከሎ ዞባ ቀርኒ ኣፍሪቃ ድማ ዓውደ ውግእ ክትከውን ከም ዘይግባእ እዩ ኣገንዚቡ። ኤርዶጋን ናብ ኢትዮጵያ ኣብ ዝገበሮ መብጻሕ ነዚ መግለጺ ድሕሪ ምሃቡ እቲ ኣብ ዝሓለፈ ቀረባ እዋን ብእስራኤል ናይ ሃገር ኣፍልጦ ዝረኸበት ሶማሊላንድ ኣውፂኣቶ ኣብ ዘላ ዕላዊ መግለጺ ብፕሬዝደንት ሪፓብሊክ ቱርኪ ዝተዋሃበ ናይ ቀረባ እዋን ርእይቶ ንዝምድናታት ሶማሊላንድን ዞባዊ ሽርክነታን ንምትዕንቃፍ ዝዓለመ ዘይቅቡል ምትእታዊ ብምባል ነቲ መግለጺ ከም እትውህንኖ ዕላዊ መግለጺ ኣውፅያ። ንሳ ብሚኒስትሪ ወጻኢ ጉዳያት ሃገራ ኣውፅኣቶ ኣብ ዘላ መግለጺ ውሳነታት ፖሊሲ ወጻኢ ሃገራት ቀርኒ ኣፍሪቃ ብመንግስታትን ህዝብታትን እቲ ዞባ ጥራይ ክውሰን ይግባእ። ናይ ደገ ውድድራት ንረግኣትን ምትሕባርን እቲ ዞባ ኣብ ሓደጋ ብዝኦቲ መንገዲ ናብ ውሽጥና ክሰጋገር የብሎን። ሶማሊላንድ ቱርኪ ዞባዊ ወጥሪ ካብ ዘጋድድ መርገጺታት ክትቁጠብን ከምኡውን መርሖታት ሓበራዊ ምክብባር ኢድ ዘይምትእታውን ልዑላዊ
ናይ ውሳነ መሰልን ከተኽብር ትጽውዕ ሶማሊላንድ መዘባውያንን ኣህጉራውያንን መሻርክታት ትገብሮ ዘላ ርክባት ናይ ሃገር ኣፍልጦ ንምርካብ ድማ ተጋይዶ ዘላ ጻዕርን ሰላማውን ሕጋውን ከምኡውን ኣብቲ ጽኑዕ ዴሞክራሲያዊ ባህጊ ህዝባ ዝተሰረተ ብምባል ሚኒስትር ጉዳያት ወጻኢ ሶማሊላንድ ንፕሬዚደንት ቱርኪ ግብረ መልሲ ሂቡሎ حبرات منقسات أمريكا نتوم أنصار إسلاميين عتقات زقالة زلوا حيلتات هاجرات معراب أفريقيا نمدقاف ناب نيجيريا وتهدرات سريدا اتم دروه ناب نيجيريا آتيوم زلوا أستات 100 زبوت صحو وتهدرات أمريكا نسراويت اتن هاجرات ناي مثل أن عمام تواهبوهم كم زلوا تاغالي صلو أفنيا سراويت مكلخال نيجيريا ميجر جنرال سامايلا أوبا كم زبولو اتم ناب حدا أبزوبا باوتشا زركب معسكر حيل أير زاتو أمريكاويان بغاتتا أوق كساتفو كم زي كوني تاغالي زركب أب قرب أوان أمريكان إسلاميين عطقات نيجيريا علامات زقبره تدقاقام الدبداب نفرته أكايدا من بارا يذكر أب تشعوان دما بريزيدنت نيجيريا بولا تنيبو سراويت أمريكا أب العلب بوكو حرام زفلوتو إسلاميين عطقات أب قزاء سوكوتو زوصدو وسوقمتيني إيديو منقست نيجيريا أنصار كان بعال بوكو حرامن إسلامو منقست ويدعشن زقام سولو عطقات قجلتات كومون كالوت قجلتات زقبرو زلوك ألسي منقست أمريكا كدقفو كم زحاتته علا وغيريو نيجيريا أب زغرب أوان بسنك زتفلاليه ربحاتات زلوم عطقات أب قلولاو آتيا يزلا إزوم عطقات قجلتات كا اتم قبر شبراو متقعتات زقبرو إسلاموين عطقاتن نقنزب يلوم سبازج أويو قبننياتات قجلتاتن يركبوهم أمريكا أب مبده ازي نايزوم عطقات قجلتات من قسغاس نمدقافيا ناب نيجيريا آستات 100 زبوت صحو تهدرات سريدا كم زلا علاو كوين زلا أب مأكلاي أفريقيا تركب هاجر جابون بعل مزي تقاصار ميديا نايت هاجر محبرهم الرخابيتات نزي توسنا أوان كم زأجده إلا وغيره اتبع السلطان أبت هاجر محبرهم الرخابيتات نخجد وسانة زوسده أبت هاجر نزل على زلق جتات ندادي يوسخلن مفلا يسفحن قالوا بمباليو تمال سولس مشات لعلواي بعل سلطان ركبات تهاجر أب هاجر أو تلجن هاجرو قريبو أبزهاب ومجلسي اتم وسانتات نحسوت حبريتها مزرجح بإنترنت مجفع كمون زي فقاد ولك أو حبريتها مزرجح نمكل خالب استمركوس علامة مخانو حبيرو لا وهابك قلب على المزر ركبات تهاجر بتوسانة أيونات محبرهم الرخبيتات علامة كم زخونو كوانت زي قالت واتساب تيك توك فيسبوك انجن أبتهاجر هوبات مخانم يفلات بريزنت خوينو نتهاجر زم حدر زلو جنرال بريس أوليغاي جونجوما أبكل تشحن عيسران سلستن علوة من قصد حرم فتسامو زحلف عمت أبستخايدة بريزدنت أو مرجعة عويتيو اتود 5 عمت بريزدنت بسنك مغفال دوموز كاب مهرانن كالو سرحتنياتات منقستن تقاوموتات أقات إمو يزركب بدحرزي خاات تتقمتي يحبروه كم زلو محبرو مرخبيتات بربع نقو كم استعاص وهتاقاليس زلو أبتا أستات لعلي كلتن 5 مليون حزب زلوا جابون محبرو مرخبيتات أب منئسيات نمزنقعن نسرحن آزيو تفتاوي كم زخوني يغلط نحجز تدالو الزيناتات إزينيرو بكالك سب نرغب سلام نعخم